አይከሰርናን አይጠፋናን ለውጥ ኃይለም ጥቁኑ ፈለና ፍሪ የብላ ተጣለን ሰላም አብርሃም ቀንቀርባን ትርከቡ ተሃዳተልቲ ተለቪን እርሳት ከመይ ቀንኹም ما على على ففي اكبرت نحقفره البيت سلام ابرحقن قربان تركبو تخاتلتي تلفزيون ارسات كما يقنيهم لومي كما قتلتا نتي نا 10 شمون تمسكرم لمذكار نا يحلنا اسرات مغور زلنا بزعبه غازيتنيا سعيد عبد القادر كنزاربينا مساي زلو قشيناس ولدر فايلي قشيناس بعد حن مصحه ራይኖክ ያንኔለይ አክብርካስ በዛደም ካኒ እንኳን አንሰናካ ገለም ቀሽዮናስ እሞ ከም እተወኾነና ብድህረ ባይታ ሕንጅምሪና ሌላኹም ምስዒድ ከመዩ ማዓስ ጅምር ብኸመይኹም ትፋለጡ እስከ ብድህረ ባይታ ሃጀምርካ ይዕለን ብዛዕባናተይ ብዙሕ ዝብሎ ነገር ኣይክህሉን እዩ ቀሽዮናስ ድርፋኤል ይበሃል ነቲ ዝርእየኒ ዘሎ መን ዝዛረብ ዘሎን ዝብል አቢል ቨርሰስ መራት ምርት ጋዜጠኝነት ተማሄረ ክልተ ዓመት ዝኾን ጋዜጠኛ ኮይነ ሰሪሐ ኣብ ድርድ ምፅሓፋሽ ኣብቲ ናይ ብሄቲ ጋዜጣ ድማ ምስ ጋዜጣ ኣድማስ ድሕራይ ሓዳስ ኣድማስ ዝኾነት ማለት እዩ ምስ ስዒድ ዓብድልቃድር ኣሕሚዱ ብኸመይ ተላሊኹም ብኸመይ ተፋለጡ ዝብል ብፅሑፍ እዩ ማለት ታ ናይ ቀዳሜቲ ዘላለየትና ፅሕፍቲ ኣብቲ ጋዜጣ ንሰደድኩዋ ተፀሓፊት ዝነበረት ኣብኡ ትዕግስቲ ኣሽማ መስተንሲ ተጋጌ ንሳ ደብዳቤ ኣፅኒሓትለይ ካብ ስዒድ ማለት እዩ ፅቡቅ ፅሕፈ ስለ ዝፀሓፍካ ከነታ ብዓካ ንደሊ ኢና ኣብ ዝመፅእ ካ ፅሑፋትካ ሒዝካ ክትመፅእ ዝብል ስዒድ ዓብድልቃዲር ዝፀሓፎ ማለት እዩ ድሓር ከም ጀማሪ ፀሓፋይ ኣዝየ ተተባቢዐ ንስዒድ መጀመርያ ከይረኣኽዎ ከለኹ ንኽሪዮ ዝደፋኣኒ ተግባር በዚያ የ ዝፈልጦ ማለት እዩ ድሕሪኡ ግን ተራኺብና ይዕድልና ስለዚ ብኸመይ ኹም ተፋሊጥኩም ንዝብል በታ ቀዳሜቲ ፅሕፍቲ እናተፋሊጥና ማለት እዩ ግረም ከምቲ ዝበልካዮ ፅሑፍ ሒዝካ ምስከርካ ኣብዩ ድጅምር እቲ ሌላኹም ማለት እዩ ብድሕሪኡ ኣብ ሰዓበት ዝነበረ ማለት እዩ ኣብ ናይ ስራሕ ግዜ ማለት እዩ ብሓንሳብ ስራሕ ካሉ ምስዒድ ዓብደልቃድር ስዒድ ከመይ ዓይነት ሰብ እዩ ነይሩ ብኸመይ ኢካ ትገልፆ ኣብቲ ናይ ስራሕ ዝምድናታትኩም ብሓፈሻ ኸኒ እንታይ ዓይነት ሰብ ነይሩ ባህርያቱን ካልእን ክትዕለኒ ቅድሚ ሕጂ እውን ኣብ ዝተፈላለየ ኣጋጣሚታት ገሊፀ እዮ ነረ ንስዒድ ዓብድልቃድር ብሒደት ቃላት ክትገልፆ ቁሩባ ፀግም የብል እዩ ምክንያቱ እቲ ዝነበሮ ራእይ ሰፊሕ ራእይ ስለ ዝነበረ በዚ መዳይ ዝጥራይ ክገልፆ ብዙሕ ግዜ ብዙሕ መግለፂታት የድልካ ማለት እዩ ሰፊሕ ራእይ ዝነበሮ ክብል ከለኹ እንታይ ማለት እየ ክረኽበካ ከሎ እታ መጀመርያ ንዓይ ዝረኸበኒ ክዕለኒ ከሎ ዕላላት ሲ ብዛዕባ ናይ መፅኢ መደባቱ ኣብ ፅሑፋዊ ዓውዲ ይኹን ኣብቲ ናይ ቅምሕጂን ገሊፀዮ ከም ዝነበርኩ ኣብ ቴሌቭዥን ኣብዚ ኤርትራ ኮንካስ ዘይትሕሰብ ሚድያ እቲ ነራ ቴሌቭዥን እያ ንሱ ከምኡ ዓይነት ሓሳባትን ራእዩ ነይርዎ ስለዚ ብራእይ ተመፂካ ከምኡ እዩ ብዓቕሊ ተመፂካ ብጣዕሚ ዓቃል ዝኾነ ሰብ እዩ ከም ፀርፅር ገለ ርእዩ ኣይፈልጥን ምስዒድ ማለት እዩ ከም ሰብ ስራሕ ብዙሕ ሃለኽለኽ ዩዝሓተከ ናብዚ ናብቲ ምባል ምስ ብዙሕ ሓሳባት ምርኻብ እዩዝሓትት ሞ ከዓ ከም ተወሳኺ ስራሕ ይሰርዖ ስለዝነበረ ክደክም ከም ፀርፅር ገለ ኢካ ትስበዮ ኣብ ገፅ ስዒድ ግን ፍሽኽታት ዘይኮይኑ ኣነ ከም ሰብ ንስዒድ ከም ፀርፅር ክሓርቕ ግን ርእዩ ኣይፈልጥን ማለት እዩ ካልእ እቲ ናይ ምትብባዕ መዳይ ንዝኾነ ሰብ ኣብኡ ንዝነበርና ንነፍሲ ወከብ ሰብ ከተባብዖ ከበላትዖ እዩ ዝደሊ ድርቦ ቀዲመ ከም ዝተቐስክዎ ንዓይ ክረኽበኒ ከሎስ ገና ከይፈለጠኒ ከሎ ገና ተማሃራየ ዘለኹ ሽዑኡ ግን ከተባብዓኒ ደብዳቤ ዝኣክል ፅሒፉ ካብቲ ዋና ሰብ ኣዳላዊ ክንረኽበካ ንደሊ ኢና ገለ ዝብል ንዓይ ሞራል ነይሩ ማለት እዩ ንስዒድ ንክረኽቦ ዘንጠን ስዒድ ከመይ ነይሩ ንዝብል ከም ኣቦ ጌርካ ክትገልፆ ትኽእል ኢካ ኣዝዩ ሓልዮታዊ ፍቕሪ ዝነበሮ እዩ ምናልባሽ ኩሉ ብሓንሳብ ከይብሎ እምበሪ ቅድሚ ሕጂ ጠቂሰዮ ነረ ነቲ ብቪድዮ ዝተፈነዎ መልእኽቲ
ኣነ ናይ ዩኒቨርሲቲ ትምህርቲ ወዲአ ክምረቕ ከለኹ ናይ መመረቒ ዝኾነ ካባድላ ኢሉ ዝገዛእለይ ስዒድ ዓብደልቃድር እዩ። ስለዚ ንሱ ናይ ስራሕ ሓላፊ ወይ ገለ ጥራይ ዘይ ኮነ ከም ኣቦ፣ ከም ዓብሓዊ፣ ከም ኣያ፣ ከም ኩሉ ዝነበረ ስዒድ እዩ። ስለዚ ስዒድ ፈቃሪ እዩ፣ ሓላይ እዩ፣ ዓቃል እዩ። ከም ዝበልኮ ከዓ ልዕሊ ኩሉ በዓል ራእይ እዩ ነይሩ ኢለ ይገልፆ ማለት እዩ። ሓራይ ቀሽናስ ከምቲ ዝበልካዩ ኣብቲ እዋንቲ ኣብቲ ንዓኻ ተባቢዕካ እዩ ተን ጋዜጣታት እውን ክኸዳ ከለዋ ብዙሕ ኣንባቢ ስለ ዘይነበረ ብዙሕ ኣታዊ ይነበረንን። እቲ ስራሕ ከቢድ እዩ ነይሩ። ነቲ ስራሕ ናይ ጋዜጠኝነት ብሞያ ይኹን ብዓቕሚ ይኹን ብዝተፈላለየ መንገዲ ክተካይዶ ቀሊል ኣይኮነን ነይሩ ማለት እዩ። ስለዚ ናይ ስዒድ ታራ ኣብቲ እዋንቲ ብሓፈሻ ኣብ ናይ ጋዜጣ ሓዳስ ኣድማስ ማለት እዩ ኣብ ኣድማስ ብሓፈሻ ንምዕባይ ብሓፈሽኡ ከዓኒ ኣብ ምዕባይ ናይተ ናይ ብሕቲ ጋዜጣ ታራ እንታይ እዩ ነይርዎ? ከመይ እዩ ነይሩ ታራ ናቱ? ብከመይ ትገልፆ? ስዒድ ዓብደልቃድር ከምቲ ዝበልናዮ እቲ ዝነበሮ ራእይን እቲ ዝነበሮ ተገዳስነትን ልዑል ስለ ዝነበረ ጋዜጣ ኣድማስ ዳሕራይ ናብ ሓንቲ ኣድማስ ምስ ተቀየረት ኣብ ሰሙን ክልተ ግዜ ክትከውን ገይሮ ምስቲ ኩሉ ክትጠቕሶ ዝፀናሕካ ዝነበረና ብድሆታት ናይ ምዝርጋሕ ይኹን ኣታውታት ኣይነበረንን ወፃኢ ጥራእየን ዝሓታ እቲ ወፃኢ ድማ ነቲ ጋዜጣ ምሕተም እዩ ጥራይ እውን ኣይነበረን። ስዒድ ዓብደልቃድር ካብቶም ነቶም ንፅሕፍ ዝነበርና ሲ ፅቡቅ ዝኸፍል ዝነበረ እዩ ሓለፈ ካልኦት ማለት እዩ። ስለዚ ናይ ስዒድ ፀብለል ዝበለ ባህርያቱ ወይቲ ኣበርክትኡ ኣብቲ ጋዜጣ ኣብ ምትብባዕ ናይ ብሕቲ ጋዜጣ ንሕርኣየልና ዝተቆስኩ ኣክልቲ ኮይና ትስማዓኒ ግን ክውስኸላ ብጀካቲ ጋዜጣ መፅሄት እውን ጀሚሩ ነይሩ እዩ። ክልተ ግዜ ዝተሓትመት መፅሄት ነራቶ ኣድማስ ኣርኪብ ካላት ኮንካ ምናልባት። ስለዚ እቲ ኣበርክትኡ ኣብቲ ናይ ብሕቲ ጋዜጣታት ኣብ ናቱ ቤት ማሕተም እናሓተመ እዩ ዝርግሖ ነይሩ። ኣብ ሰሙን ክልተ ግዜ ምግባሩ ነቶም ኣብኡ ክፅሕፉ ዝመፁ ወይ ክሰርሑ ዘለዎም ከዓ ብዙሓት ሰባትና ነርና ድሓን ዝኮነ ክፍሊት እናኸፈለ ካብ ጅቡኡ እናውፀአ ዝያዳ እዩ ዝገብር ነይሩ። ማለት እቶት ነይርዎ ኣይኮነን ብዓይኒ ረብሓ ገለ ርእዋ ኣይኮነን ይሰርሕ ነይሩ፣ ብዓይኒ ኣበርክቶ ይሰርሕ ስለዝነበረ ካብ ጅቡኡ እናውፀአ ገንዘብ ድኻሙ ኣብ ልዕሊ እዩ ኩሉ ነገራቱ ማለት እዩ። ከምቲ ትፈልጦ ኣድማስ ፓብሊሽንግ ዝብል እውን ኣውፂኡ ነይሩ ማለት እዩ። ጀካቲ ናይ ዝነበሮ ቤት ማሕተም ሲ ኣድማስ ፓብሊሽንግ ዝብል ይቀይርዎ ነይሩ ዳሕራይ ኣብ ናቕፈ ሃውስ ምስ ኮነ ተቆፊስ ማለት እዩ። ዕላምኡ ድማ እንታይ እዩ ነይሩ? ፅሑፋዊ ስራሓት ምትብባዕ እዩ። ጀካቲ ዝጠቀስክዎ ጋዜጣን መፅሄትን ከምኡ ድማ ብብሕቲ ዝሰርሑ ዝነበረ መዝገበ ቃላት ነይርዎ እዩ። ማለት ትግርኛ፣ እንግሊዝኛ፣ ዓረብኛ ብሰለስተ እዩ ቋንቋ ንውድኦ ነይሩ እዩ። ስለዚ ኣብ ስነ ፅሑፍ ብሓፈሽኡ ብፍላይ ካብቲ ናይ ጋዜጣን ጋዜጠኝነትን ኣብቲ ናይ ፅሑፋዊ ዓውዲ ፅቡቅ ኣበርክቶ ገይሩ ኢልና ክንጠቕሶ ንኽእል ኢና። ከም ራእይ ድማ ሓንቲ ወይ ጠቂሶ ናብ ቴሌቭዥን ገፁ ዝምዕብል ብሰለስተዩ ቋንቋ ዝፍኖ ናይ ኣድማስ ወይ ሓንቲ ኣድማስ ቲቪ ክህልውን ሓሳብ ዝነበሮ ሰብ እዩ ማለት እዩ። ፅቡቅ። ኣብቲ እዋንቲ ኮይንካ ክትሪኦ ከለካ ስዒድ ኣብ ዝተፈላለየ ቦታ ዝነጥፍ ዝነበረ እዩ። ከም ማናጀር ናይቲ ዩኒቨርሳል ቤት ማሕተም ነይሩ፣ ናይ ጋዜጣ ሓዳስ ኣድማስ ኣዳለዊ፣ ኣብ እንዳ ዜና ጋዜጠኛ ኮይኑ ይሰርሕ፣ ከምኡውን ዝተፈላለየ ፅሑፋት ዝገብር ማለት እዩ። ብዕድመ ክትሪኦ ከለካ መንእሰይ እዩ ነይሩ። ምክንያቱ እቲ ዕድመ ሲ ቀሊል ኣይኮን ንእሸ እዩ ኣብቲ ግዜ እቲ ኣብ ዒስራታት ዝነበረ እዩ ማለት እዩ። ከምኡ ዓይነት ፃዕሪ ዝገብር ሰብ ንክትሪ ብዙሕ ኣይኮነን፣ ብፍላይ ኣብቲ ናይ ንእስነት ዕድመ ማለት እዩ። ነዚ እቲ ፃዕሪ ብከመይ ትገልፆ? ምክንያቱ ዋሕዲ ዝረአ እዩ መንእሰይ ኮንካ ሲ ብዙሕ ነገር ኣሎ ናይ መንእሰይ ነገር ትገብሮ ማለት እዩ። ግን ግዜዊ ናይ ነበሮን ክትሪኦ ንድሕር ዳ ኮይንካ ዋላ ሕጂ ምልስ ኢልካ ክትሪኦ ከለካ ሲ መዓስ እዩ ዘርክበሉ ኢካ ትብል እሞኒ መንእሰይ ኮይኑ ክንዱ ፃዕራ ምንባር ማለት ብከመይ እቲ ማለት ናትካ ኣገላልፃት ነቲ ፃዕሪ ናቱ ምናልባሽ ዝያዳ ነቲኦም ተዓዘብቲ ንክተብርከሎም ደለየ ነይረ? ልክዕ ከምዛ ስኻ ዝተገረምካያ እየ ዝግረም ኣነ እውን እቲ ግዜ ምክንያቱ ኣነ ቀልጢፈ ከይድ ነረ ምሸት፣ ግን ንሱ ምስኣቶም ምስቶም ምሸት ደምሲቡ ሌይኣውት ዝገብሩ ዳርጋ ምሉ ለይቲ ምስኣቶም ን ነይሩ እዩ ጀካ ተቀትሪ ዝሰርሖ ስራሓት ማለት እዩ። ዳሕላይ ምስቶም ገለገለ ሰባት ምርካብ እውን ነይሩ እዩ ገለ ኢንተርቪው
ምግባር ይኹን ገለ ትካላት ይኹን ኣድቨርታይዝ ዝገብሩ ምስኣቶም ንረኸቡ ነይሩ እዩ። ስለዚ እቲ ግዜ ከመይ ገይሩ የተኣኻኽሎ ነይሩ ብጣዕሚ ምስጢር ዝኾነካ ነገር እዩ። ግን ሓያል ፃዕረኛ ከምዝገለፅካዮ ድማ ኣብ ንእስ ዕድሚ እዩ ብዙሕ ነገር ክገብር ዝፈተነን ዝገበረን ከምቲ ኣቐድም ኢለ ዝተቐስክዎ ድማ ራእይ እውን ዝነበሮ ማለት ኣብኡ ዝድረት ዘይኮነ ሰፊሕ ራእይ ጠመተን ዝነበሮ ሰብ እዩ። ሓደ እዋን ኣብ ገለ ኣጋጣሚ ክገልፅ ከለኹ ብዛዕባ ስዒድ ከምኡ ኢለ ነረ ተኣሲሮም ዘለዉ ሰባት ንሳቶም ጥራይ ኣይኮኑን ከም ሰብ ተኣሲሮም ዘለዉ እቲ ንሳቶም ሒዞሞ ዝነበሩ ራእይ እቲ ንሳቶም ሒዞሞ ዝነበሩ እቲ ዘርእዩና ዝነበሩ ፃዕሪ ተወፋይነ ኩሉ እዚኣ ኣብ ጋዜጣ ዝሰርሕ ዝነበረ ናይ ብሕቲ ንረብሓ ኢሉ ዝጎይ ኣይነበረ ነቲ ህዝቢ ሓበሬታ ንምስላቅ ትምህርቲ ንምሃብ ኩሉ ዓይነት ፅሑፋት ንምቕራብ እዩ ዝጓየ ነይሩ እሞ ስለዚ ስዒድ ድማ ኣብ ንእስ ዕድሚ እዩ ሓደ ኣብነታዊ መንእሰይ ነይሩ ክንብሎ ንክእል ኢና። ወላ ብትምህርቲ እውን ሰብሰይ ዓመት ናይ ኢኮኖሚክስ ተምሃራይ እዩ ነይሩ እሞ ብኩሉ ኩሉ ርኢካዮ ሲ ኣበር ዘይተወፅኣሉ ኣብነታዊ መንእሰይ ክብሎ ይደፍር ማለት እዩ። ምክንያቱ ብጠባይ ዓንቲ ወይ ገሊፆ ዓቃል ነሩ ትዕግዝተኛ እዩ ነሩ ምስ ዕድሚ ዋረኣየካ ንዓና ንኩላትና ከም ኣቦ ከም ኣየ ኮይኑ ሓቅፈና ከለዉን እኮ ካባናስ ብዙሕ ኮ ኣይኮነን ነርቲ ናይ ዕድመ ፍልል እዩ ግን ብሓቂ ኣብነታዊ መንእሰይ ነይሩ ጌዳ ክተወሶ ይኽእል ማለት እዩ። ሓራይ ግርም ቀሺ ዮናስ ካብቲ ብሓንሳብ ኣብ ስራሕ ዝነበርኩምሉ እዋን ማለት እዩ ብፍሉይ ኣጋጣሚ ትዝክሮ እንታይ ነይሩ ማለት ኣብቲ ናይ ስራሕ እዋን ኣብ ዝተፈላለየ ኣጋጣሚ ከምቲ ብዙሕ ዋላ ዘይክትረኸቡ ተኽእሊኹም ግን ኣብተን ዝረኸብካዮ ወይ እውን ብሰብ ዝሰማዕካዮ ማለት ብፍሉይ ትዝክሮ ከምዚ ስዒድ ክዝክር ከለካስ ወትሩ ኣብ እምሮካ ዝመፀካ ኣጋጣሚ እንድሕር ኣሉ ኮይኑ ክትዕለኒ ማለት ብዙሕ ክህሉ ይኽእል እዩ። ሕጂ ብፍላይ እዚኣ ኢለ ክጠቕሳ ዝኽእል ከፀግመን ንኽእል ኸውን እምበሪ ካብቲ ዝነበሮ ርህራሄ ደንጋፅ ምዃኑ ገለ ሓደ ግዜ ካብ ዩኒቨርሲቲ ናብቲ ናቕፋሃቁስ ገፀ እናመፅእ ከለኹስ ኣብ ተራኺብና መንገዲ ንሓደ ፆም እዩ ነይሩ ናቶም ፆም ማለት እዩ ሮመዳን ነይሩ ክኽእል እዩ ኣብ ገለ ፆም ነይሮም ፆም ከሎ በቂ ንዓይ ስለ ዝረኸበኒ ግን በቂ ኣቲኻ ክትምስሓ ኣለካ ናይ ግድን ኢሉ ኣብ ሬስቶራንት ተወሲዱ ክሳይ ጌርና ኣነ ንበይነ በሊዐ ማለት እዩ ምስ ግድን ግድን ክንዕድል ስለዘለና ካ ኣለካ ደልየ ኣለኹ ኢሉ ክዕደኖ ደሊ ይኮነን ጥራይ ተምሃራይ ምዃነ ስለዝፈልጥ ናይ ዩኒቨርሲቲ ገለ ክተባባዕ ስለዘለኒ ኢሉ እዩ ማለት እዩ። ስዒድ ክዝክር ከሉ ታ ፍሽክቱ እያ ትዝክረኒ ንዓይ ኩሉ ግዜ ቀዳሚት መፃእ ነገር ታ ፍሽክቱ እያ ካልኦት ከም ዝበልካዮ ግን ኣነ ፅሑፋት ደርቤየ ዝኸይድ ዓይነት ሰብ ስለዝነበርኩ ብዙሕ ኩ ባህላይ ኣይነበርኩን ኣብተን ዝረኸብኩሉ ኣጋጣሚ ካብታ ተቅሳፃዚያ ዝመስል እቲ ርህራሂኡ ትፍቅሩ እቲ ኣቦ ዓይነት ባህርያት ንሳ ዝዝከረኒ ማለት እዩ። ሓራይ ኣብቲ 2001 ጋዜጣታት ክዕፀዋ ከለዋ ማለት እዩ ሓደ ማለት ከም ሰብ እተን ጋዜጣ ክዕፀዋ እየን ኢልካ እስኻ ውን ኣካል ናይቲ ናይ ብሕቲ ጋዜጣታት ስለዝነበርካ እተን ጋዜጣታት ክዕፀዋ እየን ኢልካ ሓሲብካ ነርካ ዲኻ ዝዕፁ ነገር ከነይሩ ድዩ ምናልባሽ ምስ ናይ ማእሰርቲ ናቶም ዝተሓስ ስለዝኾነ ብዛዕባ ስከነይሽ ይዕለኒ ምክንያት 2001 ቅድሚ እዩ ዝነበረ ኩነታት ኣብ 2001 ዝነበረ ውሑድ እንተዘይኮይኑስ ብዙሕ ኣንፃር ስርዓት ዝሰርሕኦ ስራሕ እውን ኣይነበረን እሞኒ ክዕፀዋ እየን ዝብል ሓሳብ ነርካ ኣብኡ እንዳስራሕኸስ ማዕረክን ፍርሓት ነርካ ዶ ንስኻ ከመይ ነይሩ ናትካ ኣተሓሳስባን ኩነታት ኣብ ሽዑ ኮይንካ ክዝክሮ ከለካ ሕጂ ማለት እዩ ክዕፀዋ እየን ዝብል እኳ ዓይነይ ስግኣት ኣይነበረን ሓሳብ እውን ኣይነበረን ከምኡ ዓይነት ግን ማለት እተን ጋዜጣ ዝዕፁ ተግባር ይገብራ ኣይነበራን ኣነ ክሳዕት ናይ መወዳእታ ግዜ ዝነበረ እውነት ምናልባሽ እቲ መንግስቲ ከም ተነቃፊ ክሪኦ ዝኽእል እቲ ናይቶም 15 ዝተገበረ ቃለ መጠይቃት ንሱ እዩ ካልእ ንዕኡ ነቲ መንግስቲ ክፃረሮ ዝኽእል ወይ ክብድሆ ዝኽእል ሕይል ዝበለ ፅሑፋት ይኹን ገለ ብዙሕ ነይሩ ኢለ ኣይኣምንን ማለት ኣዝዮም ጥቡቃት ነሮም ቶም ዝፅሕፉ
ጥንቃቐ ዝተመልኦ ሓልዮት ዝተመልኦ ነቲ መንግስቲ ከምተንከባኺቦዎ ኢካ ክትብል ትኽእል። ምክንያቱ ብርዖም ኣልዕሎም ክፅሕፉ ዝኽእሉ እቲ ዓቕሚ ኣሎ እዩ ኣቦትኡ ፍልጠት ኣለዎ እዩ። ግን ኣይቲን ከም ዕድሚኡ ወይ ከም እንተንበሎ ከም ሓድሽ መንግስቲ ሪኦም ድዮም ገለ ቶም ፀሓፍቲ ዝነበሩ ሕጂ ነብሲ ይግልል ደብላ ዘለኹ ንምንታይ ኣነቲ ማሕበራዊ ሂወት ጥራይ ዳሉ ስለ ዝነበሩ እዩ። ዓንዲ ፖለቲካዊ ትንተና ግን በዓል ንስኻውን ዝፅሕፍዎ ዝነበርኩም ሄኖክ እቶም ካልኦት በዓል ናይ ቀስተ ደበና ዝፅሕፍዎ ዝነበሩ ኣብ ዘመን ዝወፅእ ዝነበረ ብፍላይ ካብ ሰፊትካ ዝወፅእ ዝነበረ መቓል ሂወት ቀምሕ ዝነበረ ፅሑፋት ንምዕፃብ ይኹን ንምእሳር ይኹን ዘብቅዕ ገበን ውሕዝቶ ኣለዎ ክትፍስ ኣይትኽእልን ኢኻ ኣይነበረን። ስለዚ ትፅቢት ኣይነበረን ክዕፅ እዩ ዝብል ትፅቢት ኣይነበረንን ኣነ ምናልባሽ ንመሰናበሪ ዝኸውን ንገለገሊኣቶም ንሓደ ሰሙን ንክልተ ሰሙን ኣሲሮም ከውፅዎም ከፈራርሕዎም ገለ ግን እወ ንስበ ነራ ስበ ነራ ማለት እዩ ከሰናብሉካ ምንቲ ኣሰናቢሮም እዚ ምእንቲ ኣብቲ መስመር ክመልሱካ ክዕፆ ክእሰሩ ሕጂ ክንዝክሮ ከለና ከዓ 19 ዓመት ኣቢሉ ሳዕክንዱ ዝኣክል ሓትዶ ግዜ ክኸይድ እዩ ዝብል ግን ከም ኤርትራዊ ኣብ ኤርትራ ኮንካ ንሓደ ኤርትራዊ ከምኡ ክበፅሖ እዮ ክትብል ሕልሚ ናሳይ ሕሰብን እዩ እሱም ኣይመፅን እዩ እቲ ክሕሰብ ዘይክእል ነገር ግን ሕጂ ኮይኑ ንሪኦ ኣለና ማለት እዩ። እዚ ኣይነበረንን ሓሳብ ክዕፀዋ የን ክእሰሩ እዮም ዝብል ሞ ከዓ ንክንዚ ዝኣክል ዘይተወሰነ ዓመታት ፅቡቅ ኣለካ ቀሽዮናስ። ኣነ እውን ማለት ብፍላይ ኣብቲ ናይ ኤርትራን ኢትዮጵያን ኩናት ዝነበርሉ ካብተን ካብ ሓዳስ ኤርትራዊን ኣይትፈለየን ኢካ ነርካ ስምዒት ነይሩ እቲ ኢሞሽን ነይሩ ማዕሪኦም ማዕለተን ሓዳስ ኤርትራ ማዕለተን በዓል ትርክታ ኢኻ ዋላ እቲ ናይ መንግስቲ ኢትዮጵያ ዝነበረ ኣብቲ ፕሮፓጋንዳ ነይረን እየን ክትብለን ትኽእል ኢካ እተን ጋዜጣታት ዳርጋ ናይ የማናይ ኢድ ናይቲ መንግስቲ እውን ነይረን ክኾና ክእል እያን። ምክንያቱ እቲ ዝነበረ ሃገራውነት ስሚዒት ሲ ንኩሉ ዝትንክፊ ነይሩ ኣብቲ መወዳእታ 3-4 ወርሒ እንተዘይኮይኑስ ዝጋነን እውን ኣይነበረን። ከም ዝበልካዮ ማዕረ ማዕረ ጋዜጣ ሓዳስ ኤርትራን ትርግታን እዩ ዝፅሓፍ ነይሩ። ብዝኾነ ኣብቲ 2001 እቶም ጋዜጠኛታት ክእሰሩ ከለዉ ስዒድ ዓብደልቃድር ክእሰር ከሎ ብከመይ ፈሊጥካ? ኣበይ ነርካ? እስከ ብዛዕባታ መዓልቲ ይዕለኒ እንታይ ነይሩ እንታይ ተሰሚዕካ? ከም ዝተረዳእኒ ቲንክ ሰንበት መዓልቲ ነይሩ መስለኒ በዓል ስዒድ ዝተተሓዝሉ ማለት ክተሓዝ ከለኹ ኣብቲ ቦታ ይነበርኩን ከም ዝበልክዎ ኣነ ፅሑፍ ኣረኪበ ጥራየ ዝኸይድ ንበር ኣብቲ ኦፊስ ብዙሕ ኮፍ ባህል ኣይነበርኩን። ግን ንዊሕ ከየፅናሕና ኢና ሰሚዕና እቲ ማእሰርቲ ማለት እዩ ሓደ ብቆንዱ እቲ ድምፂ ሓፋሽ ነፍሲ መሓር ሰሎሞን ዘሕለፎ ዜና ማለት እዩ ናይ ብሕቲ ጋዜጣታት ደው ክብላ ምኳነን ገለም ዝተቐሰ በቃ ካኣስሮ ምኳኑ ሽዑ ተረዲእኒ ማለት እዩ። ንዓይ ዝነገረኒ ግን ያቆብ ርእሶም ዝበሃል ጋዜጠኛ ምሳና ዝነበረ ንሱ እዩ ከም ዝጋጥሙ ዝበሉኒ ምክንያቱ ብሓንሳእ ነርና ሽዑ ኣብ እንዳዜና ማለት እዩ ኣነ ኣብ ሬድዮ ንሱ ኣብ ጋዜጣ ሓዳስ ኤርትራ ዳላዊ ስፖርት ነይሩ ማለት እዩ። ስለዚ ያ ብከምኡ ብወረ ሰሚዐ ኣብቲ ቤት ማእስቲ ክእሰሩ ከሎ ግን ኣብቲ ቦታ ኣይነበርኩን። ከም ዳሕራይ ድሒረ ከም ዝፈለጥክዎ ግን ኣብ ናቕፉ ሃውስ መፅኦም ከም ዝረከብዎ ካብኡ ከም ዝወስድዎ የሰሚዐ ማለት እዩ። ሕራይ እታ ናይ ምናልባሽ ትዝክሮቶ ኮንካ ከም ዝብልካዮ ብዙሕ እውን ኣብቲ ስራሕ ኮፍ ዘይትብል ስለ ዝነበርካ እቲ ብዙሕ ኣይትረኸም ክትኮኑ ትኽእሉ። ግን ምናልባሽ እቲ ቅድሚ ማእሰርቶም ዝረኸብካዮ እዋን እንድሕር ኣሉ ኮይኑ ናይ መወዳእታ ዝረኣኻዮ ትዝክሮ እንድሕር ኮይንካ ወይ እውን ማዓሲኻ መወዳእታ ርኢካ ቅድሚ ማእሰርቱ ይኸውን ክእል ድሕሪ ማእሰርቱ ማዓሲኻ ናይ መወዳእታ ርኢካዮ እንታይ ትመስል ትዝኽርካ ናይ መወዳእታ ዝረኣኻዮ ንስዒድ እታ ድሕሪ ማእሰርቱ ዝበልከያ ፅቡቅ ተሰርበዐ ዝከኣል ነይሩ እንተዝኸውን ክረኣዩ ዝኽእሉ ነሮም እንተዝኾኑ ክብፅሑ ዝኽእሉ ነሮም እንተዝኾኑ ኣይውሽ ክረኣዩ ዝኽእሉ ኣይነበሩን። ግን ኣብቲ ቀዳማይ መደብር ከለዉ ተኣሲሮም ከለዉ ኣነ ይረኣኽዎን ብዓይኒ ግን ኣብኡ ከይዶም ርእናዮ ዝበሉ ሰባት ሰኒሖም ንስዒድ ንመውዳእታ ርእዮ ኢለ ዝዝክሮ ኣብቲ ኦፊስ ስራእዩ ከም ዝብለካ ተቐዲመ ዝተቀስክዎ ኣብኡ እዩ ኣታ ኦፊስ ኮፍ ኢሉ እንዳዓለለ ከሎ ሽዑ ምስ ጳውሎስ ኪዳነ ዝበሃል ነፍሲ ማሓረ ምስ እውን ወይቲ ምስኡ ብሓንሳብ ኮፍ ኢሎም ከለዉ ኣብ ኣመሰይ ሰላም ክብሎ
ዝከረኒ ተነ ምጨርሻ ዝራቁሉ ሰዓት ማለት አቦይስ ሐራይ ግረም ቀሽዮናስ ምናልባሽ ትሕቶታ ዝነበረኒ እንዳወዳኹ የዘለኹ ኣመወዳታ ምናልባሽ ብዛዕባ ስዒድ ዓብደልቃድር ማለት ሰብ ክፈልጦ ኣለዎ ትብሎ ነገር ንድሕራሉ ኮይኑ ናይ መወዳእታ ዓድል ክበከ ዝያዳ እዚ ተዝፈለሲ ደስ ይብለኒ ትብሎ ነገር ተሎ ኣብዚ ሕቶና ዘይተጠቃለለ ማለት እዩ ደጊመ የ ክብሎ ነቲ ክብሎ ዝደሊ ማለት እዩ ድሮ ስለዝበልክዎ ብዛዕባ ስዒድ ዓብደልቃድር ክንሓስብ ከለና ሲ እቲ ዝነበሮ ራእይ ንሕረ ዘኪርናዮ መን እዩ ስዒድ ንዝብል ንኤርትራ ብዓይኒ ስዒድ ዓብደልቃድር ገርና ክንሪኣ ንክእል ኮይኑ ይስማዓኒ ፀቢብ ኣይነበረን ንታ ኤርትራ ሲ ከም ኤርትራ ርዩ ብሰለስትኡ ቋንቋ ንዝሰፍሐ ሸፈነ ክረክብ ምእንቲ ብቋንቋ ዓረብን ብቋንቋ ትግርኛን ብቋንቋ ይንሽካል ካ ከምቲ እቲ ወግዓዊ መሳርሒ ናይ ተወሂብ ሃገር ብሰለስትኡ ቋንቋ ክዳሉ ኣለዎ ዝብል ሓሳብ ዝነበሮ ጥቕሊ ህዝቢ ዝነበሮ ከምቲ ንፈልጦ እናገልገለ ኣብቲ ኣሓዳሲ ኤርትራ እናገልገለ ናይ ትካሉ እናካየደ ከምኡ ድማ ጋዜጣ መዓልቲ ንደይ ዝፅዕር ሰብ ዝነበረ እሞኒ ስዒድ ክበሃል ከሎ ሲ ብሩህ መፃኢ ናይ ኤርትራ ዝነበረ መንእሰይ እዩ ማለት እዩ ልክዕ ንስዒድ ስለ ንዝክሮ ዘለና እምበር እቶም ኣብኡ ምስኡ ተኣሲሮም ዘለዉ ኩላቶም እውን ንሳቶም ዝሓለፈ 19 ወይ 20 ዓመታት ሰሪሖም ነይሮም ተዝኾኑ ከምቲ ተበጊሶሞ ዝነበሩ ኣብ ፅሑፍ ይኹን ኣብቲ ኣልዕሎሞ ዝነበሩ ሓሳባት ካብ ምግላፅ ይኹን ማዕቢሉ ነይሩ እንተዝኸውን እቲ ህዝብና ኣበናይ ደረጃ ማሃለወ ከምዚ ሕጂ ንሪኦ እዚ ናይ ፌስቡክ ኣብ ላይቭ ወፅ ህዝቢ ዝዛረቦ ሞ ኣብ ታሕቲ ዝወረደ ደረጃ ናብኡ ኣይመወደቕናን ዝብል ሓሳብ ኣለና ኣነ ንሶም ነይሮም እንተዝኾኑ ሲ ሓሳባትካ ውን በዓሉ ብከመይ ትገልፆ ተማሂርናዮ ምኾንና ኢለ ይሓስብ ብሉፅ ሓሳባት ሓሳብ ንሓሳብ ኣብ ምግጫ ወላ ሓንቲ ፀገም ዘይብልና ኮይንና እንተረኸብና ነርና ይብል ሰብ ብሓሳቡ ድኣ እምበር ከም ሰብ ፈሊኻ ሓሳቡን ሰብ ንትዳሊኻ ንርኣዩ ኣብ ሓሳቡ ዘይክትሰማዕ ትኽእል ኢኻ ግንከ ምስቲ ሰብ ዘባእስ የብልካን ምስቲ ሓሳቡ ጥሪኻ ዘይትሰማዕ ዘለካ እዚ እውን መሊኽና ዮን ክኢልናዮን መሃለና ነርና ዝብል ሓሳብ ባለኒ ዝሕዝን ኣጋጣሚ ኮይኑ ግን እቶም ብሉፃት ዝበሃሉ እቶም ኣለውና ንብሎም መንእሰያት ከም በዓል ስዒድ ዓብደልቃድር ዝኣመሰሉ ኣብ ማእሰርትን ኣብ ከቢድ ሂወትን ይሓልፍ ኣለው ብሂወት ኣለው ካብ እግዚኣብሔር ምስ ይቀኒለይ ቀሽዮናት ስለዝሃብካኒ ብዛዕባ ንስዒድ ዓብደልቃድር ዝምልከት እቲ ናትካ ውልቃዊ ተመክሮ ካብ ልቤየ ዘመስክነካ ደጊመ ብሽመይን ብሽም ኩሎም ተኸታተልቲ ቴሌቭዥን ኤርሳት ከመስግነካ ይደሊ ይቀኒለይ ቀሽዮናት ኣነእውን ይቀኒለይ የመስግን ሄኖክ ተክለ ኣዝኢኻ ስለዘኽበርካኒ ኣዝየ ክብረካ ይቀኒለይ ታንክዩ ኣይከሰርናን هاي قف عنان لو تخينا مشيت كنور فلنا فريه لنا خنتصع لنا سلام أبرح وقنك أروان تركوبو تهادا تلتي تلفين إرشاد كما يكرنيكم ما على سلتي أكبر حاجة نحق فرح نزبيه فرح